ناس سنة تكسر كلنا بيعود عود عمتنا عود عمتنا تكسر زي حبينا عود نسوي السماء ولا لا لا تنهض نقول لنا جودين ولا በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶስ ክርስቲያን በወልደ አምላክ ውሉዳን በሀብትን ጸጋን መንፈስ ቅዱስ መንፈሳውያን ጽንኩም ስድራ እግዚአብሔር ደቃ ዓዶም ቅዱሳን ናይ ሓደራ ደቃ ናይ አምላክ ኣብ ኩሉ ዓለም ትርከቡ ኣሕዋትና ቀዳምነት ከመይ ውዒልኩም ከመይ ጸኒሕኩም ቅዱስ እግዚአብሔር አምላክና ከም ብዛሓጥና ከተጸባጸበ ብምሕረቱ ጸኒሑ ኣብ ዝኽቡር ዕለት በዓለ መስቀል ኣብዚ ክቡር ቦቱ ኣኪቡ ንቅድስና ዝኸውን ንዕብየት እግዚአብሔር ንጻድቅ እግዚአብሔር እንግዲህ ወዲያ እግዚአብሔር አምላክና ዝተበረ ዝተመስገነ ይሁን። ራይ ለማዓንቲ እዞም ትሪዎም ዘለኹም ኣሕዋትና ኮሚቴ ናይ ቤተ ክርስቲያን ሰበኻ ጉባኤ ክፍሊ ልምዓት ክፍሊ ህንፃ ተባሂሎም ካብ ቤተ ክርስቲያንና ዝተሸሙ ክኾኑ ከለዉ እቲ ኩሉ ግዜ ብዛዕባ ቤተ ክርስቲያንና ወይ ድማ ብዛዕባ ህንፃ ቤተ ክርስቲያን እንጉስጉሰሉን እንዘራረበሉ ዝነበርና ድማ ኣብ መወዳእቱ በፂሑ ኩላትና በዚ ኣውደ ዓመት እዚ ሕጉሳት ምእንቲ ክንከውን ብቪድዮ ቀሪፅና እትበፅሕና ዘለና ደረጃ ክንሕብር ስለ ዝደለና ኢና ለማዓንቲ ኣብ ተረኺብና ዘለና ናይ ኩላትና መዚ ክቡር ዕለት ናይ ሓጎስ ክኾነልና ምእንቲ እግዚአብሔር ፈቂድዎ እቲ ንሓልሞ ዝነበርና መሬት ወይ ድማ ንደልዮ ዝነበርና መሬት ኣብ ኢድና በፂሑ ስእሊ ወዲእና ሎሚ ናባኹም ናብ ህዝብና ነብፅሓሉ ዘለና ሰዓት ስለ ዝበቕዐ በዚ ሰዓት እዚ ድማ ኩላቶም ኣብዚ ስራሕ ዝነጥፉ ኣሕዋትናን ኣቦታትናን ብዛዕባ እዚ ስራሕ ዝበፅሕዎ ደረጃን ብዛዕባ ናይዚ ስእሊ ዝምልከትን ኣብቲ ቦታ ኮይና መግለፂ ክንህብ ኢና እሞ ናቶ ናብኣቶም ክንከታተል ናብኣቶም ይሕልፈኩም ጽኒና ተኸታተልና ሰናይ ስራሕ ንሰራሕ ድማ እግዚአብሔር አምላክ ይድፈና። ግዜ ቀዳማይ ነዚ መግለፂ ብዛዕባ ናይዚ ስእልን ብዛዕባ ናይዚ መሬትን ዝህበና ሓውና ሳምሶም ናብ ሳምሶም እቲ መደብ ክሕልፎ ያው በወልድ መንፈስ ቅዱስ አሐዱ አምላክ አሜን። በዚያ ከጀመርተ ኮይነ በዚያ ካርታ እዚኣ እዚ ንሪኦ ዘለና ተቐንዲ ናይ መሬት ኣይናይ ጥርዚ ናይ መሬትና ማለት እዩ። ኣብዚ ከዓ እቲ ገዛናን እቲ መደብ ተገይርዎ ዘሎ ስራሕን ከመይ ይመስል ማለት እዩ። ንኸምኡ ክዝክር ከለኹ በዚ ንኽንኣቱ መሳእተና ከዓ ፓርኬርን ኣብ ቅድሜና ኣሎ። እቲ ኣቐንዲ ቤተክርስትያንና ትስራሕ ዘላ ከዓ እዚኣ እያ። እዚኣ ጸላምን እዚ ከምዚ ግሩዕ ዓይነት ሕብሪ ዝሓዘን ማለት እዩ። ካልእ ኩሉ ቀጠልያ ኮይኑ ዘሎ ኩሉ ለምለም ክኸውንን ብኡ ከዓ ገለ ንጥፈታት ካልእ ክንገብረሉ ከለና ክሕግዘና ኢና ዝገደፍናዮ መሬት ማለት እዩ። ብሓፈሽኡ ከም ዝመስል እቲ ናይ ኣቀማምጣ ናይቲ መሬት ክንብሎ ከለና እቲ ትንታነ ናይቲ ገዛ ክበፅሕ ከሎ ከዓ ከም ዝመስል ብውሽጢ ካርታ ጥራይ ክንሪኦ ከለና ከምዚ እዩ። ኣብዚ ጸሊም ክስታይ ኣሎ ተንቀሳቓሳይ መንደቕ ኣለና ክንከፍቶን ክንዓፅዎን ንኽእል መንደቕ ማለት እዩ። እሱ ከዓ እዚ ንእሽተይ ሎካል ናይ ካልእ ኣክቲቪቴት መግበሪ እዩ። እዚ ከዓ ተቐንዲ ቤተክርስትያን ክኸውን ከሎ ኣብ ዝበዝሕ ዝበለና ህዝብና ወይ ኣውደ ዓመታት ወይ ዝኾነ ክኸውን ከሎ እዚ ተኸፊቱ ክልቲኡ ከም ናይ ቤተክርስትያን ክስታይ ኮይኑ የገልግል ማለት እዩ። መእተዊና ነዚ ኩሉ ዝገዛ እዚ በዚ ክኸውን ኣብዚ ዝተሸቀ ኣለና፣ ኣብዚ ናይ ቴክኒክ ሩም ኣለና፣ ኣብዚ ክሽነ ኣለና ማለት እዩ። እዚ ከዓ ኮሪዶር ክኸውን ኣሎ ብሓፂር ማለት እዩ። ነዚ ገዛ እዚ ክንሪኦ ከለና ከም ዝበልክዎ እዚኣ እታ ቤተ መቅደስ እዚ ከዓ ስታይ እቲ መእተዊትና ቀንዲ ዝኸውን ዘላ ኣብዚ ገዛ እዚ እዚኣ በዚ ገጽ እዚ ኮይና ክንሪኣ ከለና እዚኣ ንርኢ ኣለና ማለት እዩ። እቲ ቀንዲ መእተዊትና እዚኣ እያ። ጥቃ ሸቃቕ ዘሎ ፍንስትራ እዚ እዩ። ጥቃ ክሽነ ዘሎ ፍንስትራ እዚ እዩ። እዚ ከዓ ንእሽተይ ናይ ፍንስትራ ክሽነ እዩ ማለት እዩ። በቲ ሓደ ወገን ክንሪኣ ከለና ከዓ ከምዚ ኢና ክንሪኣ ኢና። እዚ ናይቲ ታሕተዋይ ሎካል ዘሎ ናይዚ ማለት ፍንስትራታት እዩ። እዚ ከዓ ናይቲ ዓብዪ ህዝብና ተኣኪቡሉ ቤተክርስትያን ዝሳተፈሉ እዩ። ቤተ መቅደስና ከዓ ኣብዚ ትኸውን ኣላ ማለት እዩ። እዚ ኖርኡ ትበሃል፣ እዚ ከዓ ሶዶርኡ ትበሃል ማለት እዩ። ብቤተክርስትያን ብላዕሊ ክንሪኣ ከለና ብቅድሚያ እዚ ናብ ምብራቅ ዝገፁ ጥምት ዘሎ
ተክስታዩ እዚ ትቤት መቅደስና ብዝሎ ኣብዚ ኻትያ ቴክኒክ ሩክን እንደበልናያ እዚኣ ኻትያ ፊንስትራን እሽተይ ኣብ መንጎኦም ደላ ኣብዚ ማለት እዩ ብወገን ምዕራብ ክንሪኦ ከለና ኸዓ ከም ዝመስል እዚ እንታይ ይመስል እቲ ጎኑ ናይ እዚ ጎኒ ዝሓዘ መልክዕ ማለት እዩ ናይቲ ቤተክርስትያን ሕጂ ነዚ ድወሃቦ መግለፂ ካብ ዘንላዕሊ ድህሉ ይመስለንን ግን ብሓፈሽኡ ክንሪኦ ከለና እቲ ናትና ተቐሪቡ ናብ ቢግ ሎቭ ዝበቅዕ ስእሊ ሒዝና ከም ዘለና እዚ ኸማን ኣብ ድመፅእ ዘሎ ሰሙን ናብ ኮሙን ኣትዩ ኣንሶካ ወይ ከዓ ናይ ስራሕ ፍቓድ ምሕታት ከም ምዃኑ ከነረጋግፅ ንፈቱ ኢና ማለት እዩ ካብ ልዕሊ ዝሓቶ ናይ ቢግ ሎቭ ስእልታት ስለዘየለ ማለት እየ ኣስፋሕ ኣቢልና ክንገልፆ ደስ ብል ነይሩ ግን ኣብዚ ኮርቴብ ቁሮ ከፊልና ኣለና እቲ መሬትና ኸ ዝበዝ ፀጋማይ ዘሎ እንድዩ ኦኬ ንዑ ኸዓ ሎማዓንቲ ብዝያዳ ተኣኪብና ዘለና ክንድገና ኣቦታትና ክባርኽዎም ካልኣይ ከዓ ነቲ መሬትና እንታይ ኣይናይ ገረብ የድልየና ክተርፍ ኣይናይ ገረብ ክቁረፅ እዩ ነኖ ስጋብ መሬትና ክንቅበሎ እዚ ኩሉ እዚ ናፃ ኮይኑ ከምቲ ድሌትና ስታይ ክፍለና የገዳሲ እዩ እዚ ኩሉ ትሪእዎ ዘለኹም ገረብ ናቱ እዩ ናይዚ መሬትና እዩ እዚ ከዓ ጫፍ ጫፉ ክተርፍ ድብል ሓሳብ ኣሎ ኣው ሕጂ ዲስኩቴር ጌርና ብሓንሳብ ኮይና ወሲና ምልክታቱ ጌርና ክስታይ ንገብር ኢና ማለት እዩ ስለዚ ከምዚ መስል እንደይ ኣነ ድረሳሕዎ ተልዩ ገለ ነገር ክልኣለይ ትኽእል እያ ብላዕሉ ዝሰኣላይ ከዓ ፍስሓ ካብቲኦም ኣብቲ ፕሮጀክት መጠፍቲ ማለት እዩ ኣድሓኖምን ኣቦቐሽን ከዓ ምሳና ኩሉ ሻዕ ነድሎብናዮ ብኣካል ብሳታት ዝሳተፉ እዮም እተይ ካልኦት ግሩብ ኣለውና ግን ጎዲሎምና ኣለዉ ሎማዓንቲ እዚኦም ካልኦት ኣሕዋትና ከዓ ኣብ ካልኦት ኣብቲ ብሓፈሽኡ ናይቲ ቤተክርስትያን ክስታይ ዝንቀሳቐስ እንዲያ ግን ነናቶም ኮሚቴ ኣለዎም በባዕሎም ፕሬዘንት ጌራ ገብሮ ክኾኑ ቃለይ ወዲስ መዓልና የቀኒ ሳምሶን እቲ ብሩህ ዝኾነ መግለፂ ብዛዕባ ናይዘን ካርታ ሓውና ሳምሶን ሂብና ኣሎ ኣብቲ መሬት ወሪድና ድማ እቲ መሬት ከመይን ከመይን ምዃኑ ቤን መእተዊ ቤን መውፅኡ እንዳዘወርና ነቲ ህዝቢ ከነርእዮ ስለ ዝኾንና ከነላልዮ ስለ ዝኾንና ስለዚ ካብ ኣሕዋትና ኣቶ ብርሃነ ዝኾነ መግለፂ ፈልካ ንእሽቶ ናባኻ መደብ መሓላለፍ ታቦትና መፅለልን መዐቀብን ዝኸውን ንፅበዮ ዝነበርና እሞ ኣብ ተስፉ ዘይኮነስ ኣብ ውድእ ህዝብና ድማ ኣብ ከምዚ ተበፅሒ ኢሎ ብተጨበጠ ነገር ካብ ዘይከውን ዘይኮነሲ ብጭቡጥ ኣብ ባይታ እቲ ህዝቢ ሩፍታ ክገብረሉ ዝኽእል ዝተኣማመነሉ ነቲ ዝተሪፉ ዘሎ ድማ ከመይ ገይሩ ክመላኣሉ ዝኽእል ንዕኡ ከነቕርበሉ ኢልና ዘምፃናዮ ሓሳብ እዚ ኩላህና ኣብዚ መራሕቲ ሃይማኖት ኣቦታትን ከምኡ ድማ ዴታትን ደቅናን ተኣኪቦምሉ ዘለዉ ነናትና ድማ በቢ ዘለና ድማ መፂና ዘለና ነናና ናይ ስራሕ መደባት ስለ ዘለና ኣብ ህዝብና ከመ ተጨበጠ ጭቡጥ ነገር ክኸውን ኢልና ሓሳብ ዘምፃናዮ ስለ ዝኾነ ሩፍታ ንህዝብና ክንህብ ኢልና ዘምፃናዮ ሓሳባት እሞ ይቐኒየለይ ነበርኩም ተኸታተልትና ሕጂ ድማ ካብዚ ብምቕፃል እንዳዘወርና ነቲ መሬት ክንሪኦ ኢና ድሕሪኡ ድማ ናይ ሎጎዋን ናይ ምፅንናዕ ቃል እግዚኣብሔር ድማ ናይ መወዳእታ በቦና ክወሃበና እዩ ሕጂ ግን እንዳዞርና እቲ መሬት ከመይ ምዃኑ ከላሊና እዮም ኣሕዋትና ናብቲ መሬት ከነብለኩም ዓበይቲ ጥራይ ተቆፅሉና ኣለዉ እዛ ዓበይቲ እዚ ክኸይድ ኣለዎ በዓል እዚ ገንዘብ ገንዘብ ይቆስሉ ገንዘብ ክቆስሉ ገንዘብ ክቆስሉ ያንዳት ያ መሬትና ዝንዲት መሬትና ተቀንድ መተዊት ናይዚ መሬት እዚ ወይ ከዓ ናይዚ ገዛ እዚ ብቐንዱ ኣብዚ ይኸውን ኣብ ካርታ ዘሎ ማለት እዩ እዚያ ዘለና ቦታ ኸያ ሳ ካብዚኣ ጀሚሩ ከምዚ ኢሉ መእተዊ ክኸውን እዩ እዚ ካንሸሎና በዚ ከዓ ናይ ኤሌክትሪክ ክስታይ ኣለና ቦታ ከምያ ኣድራሽኡ ሆብረ ዋገን ኤት ይበሃል ንምንታይ እዚ ጎደና እዚ ሆብረ ዋገን ይበሃል እቲ ከዓ ዓብ ጎደና እዩ ዩሮክስ ዋገን ይበሃል ማለት እዩ ብኸማያ ካብዚኣ ኣቲና ኢና ሕጂ ምልክታትና እንዳገበርና መሬትና ክሳይ እንዳተኣለየ ኽእል ተዓንቶ ክንሰኣሉ ፀናሕና በቲ ድሕሪት ኣሎ እሱ ማለት እንታይ እዩ መወዳእታ ናይቲ መሬት ነይሩ ኣብኡ ኮይኑ ፍልና ግፍሕ ስለዝበለና ኣብኡ ኮይና ክሳይድና ነርና ማለት እዩ ሕጂ ከምኡ መስል ኣብዚኣ ካርታ እዚኣ ንሪኣ ዘለና እቲኣ መእተዊትና እዚኣ ኮይና ማለት እዩ ብሆብረ ዋገን ኤት ኮይና ከዓ ትፍለጥ ማለት እዩ
تضرب بدفع عليه زي كله نترفع زي كله يترفع وصل هو زي جو سامسونج لا سات ناي سات غيب عبي وصلنا بدي أبونا مصو دحر وشتنا أتلا نبونا زين كما عملنا أزي نقبر زلنا بتش أنا خي زلنا أتي أبيت كريستيانا أنفي ويدما وسن ناي كسر بيت كريستيان ذكر قربي إذا وشت زرع النازل له عبيت قراب بملو تقاريسو ويدما تعالي تبيت كريستيان أو يأكون إذا ملكت نقبر زلنا أنفي جن نخي قرصينا لذي أبتي ناي بيت كريستيان كسري ويدما ناي بيت كريستيان أنفي ذكر أقربينا نقبر ويدما سر زلنا بزها أهلا عليكم مدلي أنا بيزاربني بيجي سرق سدلي مالتي بس سامي تسبل باند أبزل لنا عرايا ومهندي أريد هذا لا مسألة عرايا عندهم أبزل لا تبى تكسر عرايا زي أنقول نادي أنقول أزي أكو أنقول زي أركبوني أبزل أنقول نادي نفتمنا قربنا حيوتكم خير وشنا عندك قربنا إذا كان عندي موديل كونه أي ما كحكاني وقال إذا كم مطلع لنا يكون نقولا أبسامر كطلع لا يكون نقول طلع لكم كم زقط على الجرب هو زقط على الجرب زي أبو روحهم كان زي تلتين كاب وروحهم كا تسلم تقليها وهم كا تعمل تقليها كلنا بيتقبل تقليها بس عند جرب كل تجرب ينكاهم إذا أخلنا بزح ساعد لنا طلع تزبز حق زينا إذا عد خافين تري قري ناي مسرق دماغ لكريم ها مش أنا يمطرح ساعات تام بتصح